عليان. السلام عليكم everybody. And this ምሳኹም ዘለኹ ዲያ ዓላይን እዩ። ሰላሙ ዓለይኩም። ምሳይ ዘሎ ኸኣ ኡሳማ ኣሹራፋ እዩ። ከምቲ ልሙድ ኮድ ወይ ፓስዎርድ ናይ ኣዱንያ ህይወት ኣብ ምጥላፍ ኢና ንርከብ። ንኹሉ ብህይወትና ዘለዎ ጉዳያት ናይ እምነት ማለት ፓስዎርድ ሴርና ብምእታው ከመይ ጌርና ፈሊጥና ኣብ ረብሓና ነውዕሎ እዩ እቲ ቀንዲ ዕላማ። ሎሚ ኮድ ሴርና ንኣትዎ ኣርእስቲ ድማ ብኸመይ ኢና ንኣላህ ስለቲ ዝሃበና ንዕማ ነመስግኖ። ኩሉ ግዜ ብኣፍና ኣልሓምዱሊላህ ወይ እውን ተመስገን ስለ ዝበልናኸ እኹል ወይ ቁኑዕ ምስጋና ንኣላህ ድዩ እናበልና ናይ ምስጋና ኮድ ጠሊፍና ብምእታው ፓስዎርድታቱን ሚስጥሩን ሽዋሕዋሕን ሃደሽደሽን ክንሰብሮን ክንፍትን ኢና እንሻኣላህ። እስከ ኡሳማ ሓወይ መጀመርታ ክኾነና ኣላህ ኣብ ኪታብ ካብ ባሮተይ ውሑዳት ጥራዮም ኣሽኮርቲ እዩ ዝበል። ኣብ መንጎ ሽክርን ሓምዱን ዘሎ ፍልልይ እንታይ እዩ? ማለትሲ ኣልሓምድሊላህ ምባልከ ምስጋና ንኣላህ ዶ ኣይኮነን? እወ ሓቅኻ። እስከ ኣላሁ ዓዘ ወጀል ንነቢላሂ ዳውድ ዝበሎ ብዕምቆት ክንሪኣ ንፈትን። ኦ እንዳ ዳውድ ምስጋና ስርሑ እዩ ዝበሎ። ስለዚ ብዚ ኣላህ ንእንዳ ዳውድ ንዝሃቦም ዘይውዳእ ጸጋ ንምስጋንኦም ስርሕዎ እዩ ዝበሎም ዘሎ። ምስኣ ቁጽል ኣቢለ ድማ ኣላህ ካብ ባሮተይ ውሑዳት ጥራዮም ኣመስገንቲ ሻኪሪን ወይ ድማ ምስጋንኦም ዝሰርሑ ይብል። ማለትሲ ኣልሓምዱሊላህ ብዙሓት ኣመንቲ ይኹኑ ዘይኣመንቲ ንዝኾነ ዝሕጉሶም ነገር ክረኽቡ እንከለዉ ዝብልዎ ናይ ምስጋና ቃል እዩ። ማለት ብመልሓሶም እየ ዝብለካ ዘለኹ። ተግባራቶም ግና ነቲ ኣብ ኣፎም ዘሎ ቃል ምስጋና ብኣንጻሩ ይኸውን። ስለዚ ሽኩር ወይ ግራቲትዩድ ክንብል እንከለና እቲ ምስጋናን ተግባርን ጻዕርን ክውሰኾ እንከሎ እዩ ማለት። ኣዴና ዓኢሻ ረቢ ይፍተወላ ንረሱል ኣላህ ሰለላሁ ዓለይሂ ወሰለም ብለይቲ ክሳብ ኣእጋሩ ብድኻም ነዝነዝ ዝብሎ ታህጁድ ክገብር ምስ ረኣየቶ፣ ኦ ልኡኽ ኣላህ፣ ኣላህ ዝሓለፈን ዝመጽእን ሓጢኣትካ ዶ ኣይመሓረካን እዩ? ክንድዚ ድኻም ትውስኽ? ኢላ ምስ ሓተተቶ እኳ፣ እሞ ኣመስጋኒ ባርያ ክኸውን ዶ ኣይግበአንን ኢሉ መሊሱላ ሰለላሁ ዓለይሂ ወሰለም። ስለዚ ካብ ኩሉ ፍጡር ዝሓረዮን ዘብለጾን ናይ ዝሓለፈን ዝመጽእ ሓጢኣቱ ስለ ዝመሓሮን ኣልሓምዱሊላህ ኢሉ ትም ኣይበለን። እንታይ ደኣ ንስለቲ ዝተገብረሉ ምሕረት ምስጋንኡ ብተግባር ኣብ ታህጁድ ክሳብ ኣእጋሩ ቁረጻ ዝደልያ ደው ኢሉ ይሓድር ነይሩ። ስለዚ ምስጋና ሽኩር ዝበሃል ኩሉ እቲ ዘለካ ጸጋ ንዕማ ንተገዛእነት ዒባዳ ናይ ኣላህ ክትወስዶ እንከለኻ ነቲ ናይ መልሓስ ምስጋና ኣልሓምዱሊላህ ብስራሕ ክተሰንዮ እንከለኻን ማለት እዩ። ስለዚ ኣላህ ዝኾነ ኒዕማ ወይ ጸጋ ክበካ እንከሎ ኣብ ሓጹር ናይ ሸርዒ ክትጥቀመሉ እንከለኻ እዩ ሽኩሪ ዝበሃል። ነቶም ከምኡ ዓይነት ሰባት እዩ ኣላህ እንተመስጊንኩም ክውስኸኩም እየ ዝበሎም። ኣላህ 1 ሚልዮን ዝኸውን ሃብቲ ይበካ እሞ ኣልሓምዱሊላህ ኢልካ ኣብ ባንክኻ ተቐምጦ። ሽዑ በቲ ናቱ ወለድ ትናበር። ሽዑ መታን ኣላህ ክውስኸልካ ኣልሓምዱሊላህ ኣልሓምዱሊላህ ተብዝሕ። እዚ ይኮነን እቲ ምስጋና ወይ እቲ ሽኩር ዝበሃል። ናይ ብሓቂ ኣላህ ዝደልዮ ሽኩር ምስጋና እንድሕር ክኸውን ኮይኑ ነቲ 1 ሚልዮን ብምሉኡ ንኣላህ ኣብ ዝሕጉሶ ነገር ክተጥፍኦ እንከለኻ ኣላህ ዝደልዮ ነገር ክኸውን እንከሎ እዩ። ጽጉማት ስድራኻ ክትሕግዘሉ እንከለኻ ነቲ ገንዘብካ ከም ናይ ባንኪ ወለድ ገንዘብ ሓራም ከይትሕውሰሉ ክትጥንቀቕ እንከለኻ ነቲ ገንዘብ ኣብ ሓራም ዘይምጥፋእ እዩ ምስጋና ሽኩር ዝበሃል። ክሳብ በቲ ኣላህ ዝሃበካ ንዕማ ጸጋ ካብ መስመር ናይ ሸሪዓ ዘይምውጻእ ጥበብ ወሲኽካ ክተመሓድሮ ማለት እዩ። ጸጋኻ ክሳብ ናብ መንገዲ ኣላህን ኣብ ኣላህ ዘጥፋእኻዮን ንስኻ ካብቶም ውሑዳት ንኣላህ ስለ ዝሃቦም ንዕማ ጸጋ ብተግባር ዘመስግኑ ባራይ ናይ ኣላህ ኮንካ ኣለኻ ማለት እዩ። ሽዑ ድማ ኣላህ ነቲ ምስጋናኻ ተቐቢሉ ካልእ ጸጋ ዝውስኸካ። እስከ ሕስብ እንዶ ነብሎ። ኣላህ ንነቢላሂ ዳውድን ስሌማንን ክገልጾም እንከሎ ብሓደ ዓይነት ኣገላልጻ እዩ ገሊጽዎም። ኣላህ ንነቢ ስሌማን ነቢ ሰሎሞን ኣብ ዓለም ክሳብ ሕጂ ንወላ ሓደ እኳ ዘይተዋህበ ጸጋ ንግስነት ነቢነትን ይሂብዎ። ዘይሃቦ ኣይነበረን። ብሃብቱ ኣዝዩ ሃብታም ንጉስ፣ ካብ ኩሉ ሓሊፉ ድማ እንስሳታትን ኣጋንንትን ንሰሎሞን ተኣዘዝቲ ነይሮም። ከምኡ እውን ንፋስ ከይተረፈ ንሱሌማን ሰሎሞን ተማእዛዚ ገይሩሉ። ግን ሱሌማን ዓለይሂ ሰላም ነዚ ናይ ኣላህ ጸጋ እዚ ዝነበሮ ግብረ መልሲ ከመይ ነይሩ እዩ እቲ ሕቶ። ኣላህ ኣብ ሱራ ሳድ 30 ንዳውድን ስሌማንን ንዳዊትን ሰሎሞን ሂብናዮ ዝበለጸ ባርያ ብዙሕ ግዜ ናብ ኣላህ ዝመላለስ። ስለዚ ኣላህ ንሱሌማን ንሰሎሞን ኣዋቡ ተመላላሲ ባርያ ከም ዝነበረ እዩ ዝገልጽ። ስለዚ እቲ ምምልላስ ዝበሃል ዘሎ ኣላህ ጸግኡ ብዘውረደልካ ግዜ ንስኻ ድማ ነቲ ጸጋ ሒዝካ ናብቲ ኣላህ ዝኣዘዘካ ነገራት ክትመላለስ እንከለኻ ማለት እዩ። እዚ ኩሉ ጸጋ ንሱሌማን ዓለይሂ ሰላም ንሰሎሞን ኣየስከሮን ወይ ኣየዐበዮን። ሓንቲ ሰላት ሓሊፋቶ ከመይ ከም ዝተሻቐለ ከም ዝተጣዕሰን ኣብ ታሪኽ ኣለካ። ሰላት ይኹን ካልእ ዒባዳ ክሓልፈካ ይኽእል እኮ እዩ፣ ግን ቶባ ኢልካ ትምለስ ደኣ እምበር። ጸጋ ናይ ኣላህ ስለ ዝበዝሐ ከስክረካን ካብ ኣላህ ከርሕቐካን የብሉን። ብኣንጻሩ ድማ ንሰይድና ኣዩብ፣ ኢዮብ ዓለይሂ ሰላም፣ ኣላህ እዚ ኩሉ ፈተና ሕማምን ድኽነትን ኣውሪድሉ ከብቅዕ፣ ኣላህ ኣብ ቁርኣን ክገልጾ እንከሎ፣ ካብቶም ዕጉሳት ኮይኑ ረኺብናዮ፣ ብሉጽ ባርያ፣ ተመላላሲ እውን ነይሩ ይብሎ። ሱረቱ ሳድ 44። ኣዩብ፣ ኢዮብ፣ ክንዲ ዝበዝሐ ፈተና ይብዝሓዮ፣ ግብረ መልሱ ትዕግስቲ፣ ሰብር እዩ ነይሩ። በዚ ድማ ኣላህ ንትዕግስቱ ብሉጽ ባርያ ኢሉ ገሊጽዎ። ሽግራት በዚሕዎ፣ ካብ ትእዛዝ ናይ ኣላህ ኣይወጸን። እንታይ ደኣ ንኣላህ ትዕግስቱ ሒዙ እዩ ካይድዎ። ስለዚ ምስጋና ብቓላት ዘይኮነስ ብተግባር እዩ። ኣላሁ ስብሓነሁ ወተዓላ ንነቢላሂ ዳውድ፣ ኦ እንዳ ዳውድ፣ ምስጋና ስርሑ እዩ ዝበሎም። ቀጺሉ እውን ውሑዳት ካብ ባሮተዮም ምስጋና ዝሰርሑ ኢልዎም። ሰይድና ሱሌማን፣ ነቢ ሰሎሞን፣ ነቢነት ምስ ንግስነት ኣጣሚሩ ምስ ሃቦ፣ ንዓለም ብምሉኡን ኣብ ውሽጣ ንዘሎን እዩ ዘመሓድር ነይሩ። ግን ሃብቱን ንግስነቱን ትዕቢት ወሊዱ ካብ መንገዲ ኣላህ ፍጹም ኣየርሓቖን፣ እኳ ደኣ ናብ ኣላህ መሊሱ እዩ ኣቕሪብዎ። ኣዩብ ድማ፣ ኢዮብ ድማ ብሰሪ ዝወረዶ ከቢድ ሕማም ደቁ ከይተረፉ ርሒቖሞ፣ ክሳብ ነዛ ዝበልዓ ክረክብ ተሸጊሩ፣ ግን ኣመስጋኒ ደኣ እምበር ኣየማረረን። ስለዚ ድማ ኣላህ ንኽልቲኦም ብሉጻት ባራዩን ኣመስገንትን ድማ ኪኖ መልሓስ ብተግባር ዝፈልጥዎ ብሉጻት ባራዩ እናበለ ዝገልጾም። ብተግባር ምስ ኣመስገንካ ኢኻ ናይ ኣላህ ፍትወት ትረክብ። ኣላህ ነታ ናቱ ፍትወት ምስ ምስጋና እዩ ኣሲርዋ። ስለዚ ንዕማታትካ፣ ጸጋታትካ ብሓቂ ተመስግን፣ ኣላህ ድማ ፍትወቱ ናባኻ የውርድ። እስከ እሳማ ሓወይ ንገረኒ፣ ስለምንታይ ኢና ሰባት ንኣላህ ክነመስግኖ መታን ነመስግነሉ ጉዳያት ክንረክብ ንጽበይ? ማለትሲ፣ ሰብ ገዛ፣ መኪና፣ ገለ ክገዝእ እንከሎ ኢኻ ከመስግን ትሰምዖ። ከምኡ ድዩ ክኸውን ነይርዎ ብሓቂ? ማለትሲ፣ ነዚ መዓልታዊ ምሳና ዘሎ ሰላም፣ ጥዕና ከም ግቡእና ወሲድና ትም ንበል። ንዑኸ ምስጋና ኣየድልዮን ድዩ? እስከ መዓስ ኢና ክነመስግኖ ዘለና? ኣብዚኣ እስከ ንዛረብ። Okay, so all these things that you're ብርግጽ ኣብ ዝኾነ ግዜ እምበር ክነመስግን ኣለና። ክሓተካ እንዶ፣ ኣብዚ ኮፍ ኢልና እንከለና ክንደይ ነገራት ናይ ግድን ምስጋና ዝግብኦም ኣብ ውሽጥና ንቡር መስርሕ ከየቋረጸ ይቕጽል ኣሎ ይመስለካ? ንኣብነት ልብኻ፣ እዛ ልብኻ ወ ልብኻ ትሃርም ኣላ። ክትቋጻጸራ ትኽእል ዲኻ? ብፍጹም። ሰዓታ እንተ ኣኺሉ ደው እንተ ኢላ በቃ ኣኸለ። እዛ ሒዝናያ ዘለና መደብ ከማን ፓስዎርድ ናይ ኣዱንያ ምስባር ትብል ኣይትውዳእን። ብርግጽ ጽቡቕ ሕቶ እንድዩ። ክንደይ ጸጋታት ኣለዉ ትም ኢልና ዘይነስተብህለሎም። ዋላ ብመልሓስካ ኣልሓምዱሊላህ ኢልካ ንኣላህ ምምስጋን ኣዝዩ ጽቡቕ ነገር እዩ። ግን ኣልሓምዱሊላህ ጥራይ ስለ ዝበልካ እውን ንኹሉ እቲ ኣላህ ዝሃበካ ንዕማ፣ ጸጋ ኣመስጊንካሉ ኣለኻ ማለት ኣይኮነን። ናብ ኣላህ ጋና ምሳኻ እናሃለወ ግን ከኣ ኣስተብሂልካሉ ዘይትፈልጥ ንዕማ፣ ጸጋ ናይ ኣላህ ክተስተብህለሉን ክትፈልጦን መታን ክገብረካ ዱዓ ክትገብር ኣለካ። ንስኻ እውን ነቲ ፈሊጥካዮ ዘለኻ ንዕማ፣ ጸጋ፣ ኦ ኣላህ ዓይኒ ሂብካኒ ኣለኻ እሞ ኣልሓምዱሊላህ ምስ ትብል እዩ። ብመልሓስካ ኣመስጊንካ ኣለኻ ማለት እዩ። ነቲ ናይ መልሓስካ ምስጋና ናብ ተግባር ክቕየር ኣለዎ። ስለዚ ኣብ ተግባር ግብረ መልሲ ናይቲ ናይ ዓይንኻ ጸጋ፣ ዓይንኻ ናይ ሓራም ከይርኢ ክትሕልዎ ማለት ኣለካ። ተወሳኺ፣ ንስኻ ብኣፍካ ኣልሓምዱሊላህ ኢልካ ኣብ ሞባይልካ ሓራም ክትዛረብን ሓራም ክትርኢን ሓራም ክትሰምዕን ድሕር ውዒልካ ኣመስጋኒ ማለት ድዩ? ንእግሪ መንገድና ኩላትኩም መንእሰያት ዓይንኹም ካብ ሓራም ሓልዉ። መንእሰያት ጥራሕ ዘይኮነስ ዋላ እቶም ዓበይቲ ከኣ እምበር። ሓቅኻ ኣለኻ። ጉዳይ ዓይኒ ብፍላይ ኣብዚ ግዜ እዚ ዓቢ ፈተና እዩ ኮይኑ ዘሎ። ሓንቲ ደስ ትብለኒ ዘረባ ኣላ ብዛዕባ ዓይኒ። ሓራም ምርኣይ ስሚ ዝተለኸየ ቀስጢ ናይ ሰይጣን እያ እሞ፣ ንዓይ ፈሪሑ ነቲ ምርኣይ ዝገደፈ ኣብ ቦትኡ ኢማነይ ይልግሰሉ እሞ ኣብ ልቡ ድማ ጣዕሚ ይረክብ ትብል እያ። ብጣዕሚ እያ ደስ ትብለኒ። በቃ እታ ዝቐልጠፈት መጻወድያ ናይ ሰይጣን ንሓደ ባርያ ናይ ረቢ ብዓይንኻ ሓራም ምርኣይ እዩ። እስኪ ቀጽለለይ፣ ጽብቕቲ ርእስቲ እያ። እንሻኣላህ፣ ናብ እዝኒ ንኺድ። እዚ ኣብ እዝንና ዘሎ መከላኸሊ እንተዘይነብር ነይሩ፣ ናብ እዝንና ብዙሓት ሓሳኹን ካልእ ረሳሕ ነገራትን ምኣተዉ ነይሮም። ወይ እውን በቲ ሓደ ኣትዮም በቲ ሓደ ሃዲሞም ምወጹ ነይሮም። ስለዚ ኣላህ ነዚ መከላኸሊ ዝገበረልካ ኣልሓምዱሊላህ ክትብል ኣለካ። እስከ ከመይ ኢለ እየ ከመስግን ዘለኒ? ብኸመይ ተመስግን መስለካ? ንኣብነት ክልተ ሰባት ብሓደ ዘየለ ሰብ ብኣላህ ዘይፈትዎ መንገዲ ክዕልሉ እንከለዉ ቂባ፣ ሕሜታ እዩ ዝበሃል። ሓቀይ ዶ? ስለዚ ሰባት ክሓምዩ እንከለዉ እንተኽኢልካ ግደፉ በሎም። እንተዘይኮይኑ ግን ነቲ ሕሜትኦም ከይትሰምዕ ምእታን እዝንኻ ክትጸሉ የብልካን። እዝነይ ሙዚቃ ሓራም ክሳብ ዝኾነ ክሰምዐሉ የብለይን። በቃ ነተን ኣላህ ሂብካ ዘሎ ነገራት ብሸሪዓ ናይ ኣላህ ጌርካ ምዕጻው እዩ ማለተ። ስለዚ ከምዚ ጌርካ ንኣላህ ተሽክሮ ተመስግኖ ማለተ። ንኣብነት ብዙሕ ሰብ ካብ ቁርኣን ክሰምዕ፣ ደርፍታት ክሰምዕ ግዜኡ ዝሕልፍ ዘሎ። ስለዚ ብመልሓሱ ኣልሓምዱሊላህ ኢሉ ኣእዛኑ ንደርፍታት ናይ ሸይጣውን እንተውዒልዎ ኣመስጋኒ ማለት ኣይኮነን። ናብ መልሓስካ፣ ናብ መልሓስ ንኺድ። ኣላህ ኣይትሓስው ዶ ኢሉ? መልሓስካ ካብ ሓሶት፣ ሕሜታን ካልእን ትሕሉ። ከምዚ ምስ ገበርካ ኢኻ ንኣላህ ተመስግኖ ማለት እዩ። ስለዚ ምስጋና ብመልሓስ ጀሚርካ ብተግባር ክተሰንዮ እንከለኻ እዩ ዝበለጸ ማለት ድዩ? እዋ፣ ጽቡቕ መግለጺ። ብመልሓስካ ኣመስግኖ፣ ግን ንኣላህ ደስ ዝብሎ ስራሕ ድማ ወስኸሉ። ብርግጽ፣ ከምኡ ምስ ገበርካ ኢኻ ኣመስጋኒ ባርያ ትኸውን። ሰብ ገንዘብ ምስ ሃበካ ተመስግኖ፣ ነቲ ገንዘብ ድማ ኣብ ናይ ሰናይ ስራሕ ተውዕሎ። ናይ መብዛሕትና ጌጋ ኣብዚኣ እያ። ምምስጋን ብመልሓስና ኣልሓምዱሊላህ ምባል ጥራይ እያ ትመስለና። ግን ኣብ ተግባር ንኣላህ ኢና ትእዛዛቱ ንሰብር ዘለና። ካልእ ምስጢር ድማ ክነግረካ። እንታይ እዩ እቲ ሓቀኛ ምስጋና? ናይ ለይትን ቀትርን፣ ናይ ለይቲ ምስጋና ዝበሃል እንታይ ይመስለካ? ብለይቲ ታህጁድ ክትገብር እንከለኻ እዩ። ረሱል እኮ ኣዴና ዓኢሻ ኣብ ታህጁድ ምስ ሓተትኦም ኣመስጋኒ ባርያ እባ ክኸውን እዮም ዝበልወን። ስለዚ ኣብዚኣ ናይ ለይቲ ምስጋና ነታ ብለይቲ ትሰግዶ ታህጁድ እዩ። ናይ ቀትሪ ምስጋና ድማ ነቢዩላሂ ሱሌማን፣ ኦ ኣላህ፣ ነቲ ዝሃብካኒ ጸጋ ዘመስግነሉ መንገዲ ሓብረኒ ኢሉ። እሞ ብኸመይ መንገዲ ከምኡ እውን ንወለደይ ዝሃብካዮ ሰናይ ስራሕ ምእታን ክሰርሕ ወሲኹ። ስለዚ ንኸብርሃልና መታን ሱሌማን ሰሎሞን ነቲ ንዓይን ንወለደይን ዝሃብካና ጸጋ ብኸመይ መንገዲ ክነመስግኖ መንገዲ ሓብረኒ መታን ሰናይ ስራሕ ክሰርሕ እዩ ዝብል ዘሎ። እታ ትፍታሕ ኮድ ኣብዚኣ እያ ዘላ። ስለምንታይ ኣላህ እዚ ኩሉ ጸጋ ሂብዎ? ብኸመይ ከም ዘመስግኖ ግን ዘይበረሀሉ? ነታ ትስዕብ ኣያ እሞ ነስተንትና። ሱሌማን፣ ነቢይ ሰሎሞን፣ ነታ ርግቢት ምስ ሰኣና እንታይ ኢሉ? እታ ኾምብራዛ ኣበይ ኣላ? ይሪኣ የለኹን። ወይስ ካብቶም ዘይመጹ እያ? እዩ ዝበለ። ኣብ ግዜ ሰይድና ሱሌማን፣ ኣብ ግዜ ነቢይ ሰሎሞን ዝነበሩ ነፍሪ ኩምብራዛ ተኣዛዚ ናይ ሱሌማን ናይ ነቢይ ሰሎሞን እዮም ነይሮም። ኩሎም ተኣከቡ። ንሱ ጥራይ ምስ ተረፈ ሱሌማን ሓሪቑ ኣበይ ከይዱ ኢሉ። ግን እቲ ኩምብራዛ ኣብ ሰማይ ይነፍር ኣብ ዝነበረሉ ንኣላህ ገዲፎም ንጸሓይ ዝግዝኡ ህዝቢ ሱባ ሳባውያን እዩ ረኺቡ። ከመይ ኢሎም ንኣላህ ገዲፎሞ ንጸሓይ ይሰግዱ ኢሉ ገሪምዎ። ብዛዕባ እቲ ዝረኣዮ ሽርክ ድማ ንሱሌማን ንነቢይ ሰሎሞን ሓቢርዎ። ሱሌማን ድማ ነቢይ ሰሎሞን ድማ ንጸሓይ ምግዛእ ገዲፎም ናብ ኣላህ ክምለሱ ጸዊዕዎም። ተዓዊቱ ድማ። ስለዚ ናይ ቀትሪ ሓቀኛ ምስጋና ድማ ንሰባት ናብ መንገዲ ኣላህ ምጽዋዕ እዩ። ናይ ለይቲ ምስጋና ድማ ታህጁድ ማለት እዩ። ልክዕ ከምዚ ባትሪ ሞባይልካ ቻርጅ ምግባር እንዶ ንሕሰቦ። ብለይቲ ታህጁድ ቻርጅ ትገብር፣ ቀትሪ ኸኣ ሓይልኻ ሙሉእ ክሳብ ዝህሉ ናብ መንገዲ ኣላህ ትጽውዕ ማለት እዩ። ክንደይ ኢና ኣብ ቀዳማይ ዓለም እናነበርና መሳርሕትናን ጎረባብትናን ኣብ ካልእ እምነት እንከለዉ ብዛዕባ እምነት እስልምና ዳዕዋ ጌርናሎም ንፈልጥ? ንምዃኑኸ ንሕና ኣመንቲ ተባሂልና ንዳዕዋ ዝግበርን ዝገብሩ መሻይኽን ወይ ዝግበረሉ ቦታታትን ወይ ድማ ሜድያታትን ንከታተል ዶ? ስለዚ ቀንዲ ዕላማ መፍጠሪና ካብቲ ብዙሕ ውሑድ ንሕና ዳዕዋ ወይ ድማ ጻውዒት ናብ እስልምና ክንገብር ኢና ተፈጢርና። ግን ብፍላይ ኣብዚ ግዜ እዚ ሲ ክንደይ ካባና ኢና በዘን ክልተ ምስጋና ንኣላህ ነመስግኖ ኢልካ ትሓስብ? ኣላህ ባዕሉ ኣብ ቅዱስ ቁርኣን እኮ እቶም ዘመስግኑኒ ውሑዳት እዮም ኢሉ ነጊርና እዩ። ገለ ሰባት ትረክብ ኢኻ፣ ማለት ኣዝዮም ኣመስገንቲ ምዃኖም ዝዛረቡ። ኣላህ ነቲ ዝሃበካ ኣብ ነብስኻ ክርእዮ ኣለዎ እናበሉ ክቡራት መካይናት፣ ላምበርጊኒ፣ ሮልስ ሮይስ፣ ጂ ክላስ፣ ኮታስ በብዓይነቱ ክቡር መጋየጽታት ስለ ዝገዝኡ ምስጋና ንኣላህ ዝመስሎም ኣሎ። እዚ ግን ምስጋና ዘይኮነስ ምሕሻሽ እዩ። ካብ ረቋሒታት ናይ ሓቀኛ ምስጋና ግን ነቲ ኣላህ ዝሃበካ ኣብ ኣላህ ዝሕጎሰሉ ነገራት ቀዳምነት ሂብካ ክተጥፍኦ እንከለኻ እዩ። እታ ዝበለጸት ናይ ኣላህ ጸጋኻ ክተጥፍአላ ዘለካ ጉዳይ ድማ ዳዕዋ ናብ ኣላሁ ስብሓነ ወተዓላ እያ። ጻውዒት ናብ ኣላሁ ስብሓነ ወተዓላ እያ። ብገንዘብካ ድዩ ብጉልበትካ ስም ናይ ኣላህ ክለዓል ክትገብር እንከለኻ እዩ እቲ ዝበለጸ። እስልምና ንኽስፍሕፋሕ ትገብሮ ናይ ቀዳምነት ቀዳምነትካ ወይ ምርጫኻ ምስ ዝኸውን እዩ። ግን ክንደይ ካባና ኢና ነዚ ተረዲእና ንጓዓዝ ዘለና? እቲ ካልኣይ ጸጋኻ ክተጥፍአሉ ዘለካ ጉዳይ ድማ ኣብ ዒባዳ ምጥፋእ እዩ። ነብስኻ ክኢልካ ካብ ናይ ዝኾነ ተጸባይነት ገዛኻ፣ መግብኻ ምኽኣል እዩ። ከምቲ ኣብ ቅዱስ ቁርኣን ኣላህ ዝበሎ፣ ላዕለወይቲ ወሃቢት ኢድ ካብ ታሕተወይቲ ተቐባሊት ኢድ ናብ ኣላህ ዝያዳ ትፍቶ። እዚ ማለት ከኣ ካብ ተጸባይነት ናይ ሓደ ወሃቢ ምግልጋል ማለት እዩ። ብኸምዚ ኸኣ ንኣላህ ተመስግኖ ማለት እዩ። ስለዚ ኩሉ ግዜ ብዛዕባ ዘለካ መዕቀቢ ክትሓስብ እንከለኻ፣ ከም ደስ ዝበለካ ካብ ሰብ ከይተጸበኻ ገዛ ክራይካ ምኽኣል ዓቢ ጸጋ እዩ። ምኽንያቱ ኣብዚ ግዜ እዚ ገዛ ስኢና ኣብ ግዳም ሓደር ትሓድር ክንደይ ድያ ዘላ? ካልእ FWB ዝበሃል ከ ሰሚዕኻ ትፈልጥ ዶ? ማለት ፈርስት ወርልድ ፕሮብለም። ናይ ዓለም ቀዳሞት ሽግራት ማለት እዩ። ልክዕ ከምዚ እዋይ ቡነይ ዝሒላ እናበልካ ምምራር ማለት እዩ። መኪናይ እንድያ ፓርከሪን ጌረያ ኸይደስ ተቐጺዐ። ዘይጠቕሙ ነገራት ኣኽቢድካ ምርኣይ። ንብረተይ ከእቱ 2 ሰዓት እንዲ ተሪፍዎ ንሎሚ ምሸት የርክበለይ ዶ ኸውን ኢልካ ምጭናቕ። እዞም ትርጉም ዘይብሎም ጭንቀታት እዮም ዝበሃሉ። ትም ኢልካ ተማርር በቃ። ኣብዚ ሰዓት እዚ ክንዲ ዝሃለዎ ሽግር ይሃልኻ፣ ካብ ኣብ ቓዛ ዘለዉ ህዝብኻ ንላዕሊ ኣይከውን እዩ። ንስኻ ግን ብቐለልቲ ጉዳያት ምምራርካ ካብ ኣላህ ክትሓፍር ይግብኣካ። መዓልታዊ ክንደይ ተረፍ መግቢ ዲና ንጉሕፍ ዘለና? ክንደይ ንበልዖን ዘይንበልዖን መግቢ ዲና ነባኸን? ኣበይ እሞ እዚ ንስኻ ትጉሕፎ ዘለኻ ወይ ተስተማቕሮ ዘለኻ፣ ኣብ ስደት ኮይንካ ሰላም ስደት ተሰዲድና ኢልካ ተማርሮ ዘለኻ ህዝቢ ቓዛ ረኺቦሞ እንተዝኾኑ? ህዝቢ ቓዛ እኮ ምስጋና ከመይ ምዃኑ ነቲ ካልእ ህዝቢ መምሃርያን እዮም ዶ ትብል? ብርግጽ እዚ ኣብ ቓዛ ዘጋጥም ዘሎ ንኹሉ ህዝቢ ዓለም መዘኻኸሪ ኣላርም እዩ ምበልክዎ ነይረ። ምስዚ ኩሉ ዝወርዶም ዘሎ ኣደራዕ ማዕረ ክንደይ ናብ ኣላህ ንጹሃት ኣለዉ። ብጣዕሚ እዩ ዝገርመኒ። ንሶም እዛ ዓለም ወይ ኣዱንያ ንኣላህ ክንዲ መንገብገብ ናይ ጣንቱ እንተትኸውን ነይራ፣ ካፍር ከሓዲ ዝሰትዮ ማይ ኣይምረኸበን እትብል ቃል መግለጺ እዩ። ግን ናይ ኣላህ ንዕማ ዋላ ነቲ በዳሊ እዩ ኣብ ኣዱንያ ማይ ዘስትዮ። ስለዚስ ኣዱንያ ማዕረ ክንደይ እያ ሕስርቲ ማለት እዩ። እወ፣ ኣዱንያ ክብርቲ ዝገብራ እኮ እቲ ንስኻ ትገብሮ እዩ። ኣላህ ዝፈትዎ ስራሓት እዩ። ሽዑ ኸኣ እያ ዋጋኣ ትውስኽ። ኣዱንያ እኮ ግራት ናይ ኣኼራ እያ። እቲ ኣብ ኣዱንያ ትጠቅምን ትጥቀመሉን እኮ እዩ ንኣኼራ ዝሰርሐልካ። ዝብለካ ዘለኹ ይርደአካ ኣሎ ድዩ? ቀጽል ጥራይ። ከመይ ድዩ እዚ ኩሉ ፓስዎርድታት ዝሰባበር ዘለኹ? ልክዕ እዚ ዕላልና ዝሪኦን ዝሰምዖን ዘበለ ርግጸኛ እየ ምስጋና ንኣላህ እንታይ ምዃኑ በርሂሉ ክህሉ። ኣብ ዘለካ ጸጋ ደቃቕ ትኹን ፍርይቲ ክተመስግን ከም ዘለካ ተማሂረ ኣለኹ። ገንዘብ ምስ ረኸብካ ዘይኮንካስ ብስኡንካ እንከለኻ ክተመስግን ኣለካ። ሽዑ እቲ ገንዘብ ግዜኡ ሓልዩ ክመጽእ እዩ። ካብ ምስ ሓመምካ ምስ ጥዕናኻ እንከለኻ ክተመስግን ኣለካ። ጸጋታት ኣላህ ንዓኹም ክትቋጻጸርዎ እንተትፍትኑ ፍጹም ኣይትኽእሉን ይብል ኣላህ ኣብ ቁርኣን። ሓንቲ ጸጋ እያ ዝብለካ ዘለኹ። ጸጋ ናይ ዓይንኻ እንዶ ረኣዮ። የውመል ቅያማ ምጸታት ዓለም ኣብ ሚዛን ምስ ተቐመጠ እኮ ካልእ ነገር እዩ። ሓደ ካብ ደቂ እስራኤል ኣብ መሬት ብዝገብሮ ሰናይ ነገር፣ ኣነ እኮ ብስርሐይ እየ ናብ ጀና ዝኣቱ ምስ በለ፣ ኣላህ ድማ፣ እስከ ዓይኑ ኣውጺኹም ምስቲ ሒዝዎ እየ መጽየ ዝብሎ ዘሎ ሰናይ ስራሕ ኣብ ሚዛን ኣቐምጡሉ ምስ በለ፣ ኩሉ እቲ ናይ ኣዱንያ ሰናይ ስርሑ ክንዲ ጸጋ ናይ ምርኣይ ምዃኑ ኣበዮ። ስለዚ እዩ ኣላህ፣ ግደፍዎ እሞ ካልእ፣ ንሓንቲ ኣነ ዝህበኩም ጸጋ ክትቋጻጸርዋን ክትከንዋን ወይ እውን ክንድኡ ክትኮኑ ፍጹም ኣይትኽእሉን ኢኹም ዝብለና። እዚ እስራኤላዊ እዚ ነዚ ሎሚ ዝሰበርናዮ ወይ ዝጠለፍናዮ ኮድ ምስጋና ኣፍልጦ ስለ ዘይነበሮ እዩ ብስርሑ ትዕቢት ተሰሚዕዎ። ፓስዎርድ ናይ ምስጋና ሎሚ ተሰይሩ ኣሎ።